ብጣዕሚ ዘስሕቕ ተቕርቦ ምስምስ ንፍቕራዊ ርክብ ድልውቲ ኣይኮንኩን ዝብል እዩ። ሓንቲ ጓል ፈቲኻያ፣ ኣፍቂርካያ፣ ምሳኻ ክትከውን ሕቶ ምስ ኣቕረብካላ፣ ከምዚኦም ዓይነት ምስምስ ተቕርበልካ እንተኾይና፣ ፈጺምካ ኣሚንካ ክትቅበላ የብልካን። ምኽንያቱ ብዙሕ ግዜ ኣወዳት ቀጥታ ኢኹም፣ ዝኾነ ሕቶ መልሲ ንምሃብ ማለት እዩ። ንሕና ድማ ብባህርያትና ቀጥታ መልሲ ኣይንህብን ኢና፣ መብዛሕትና ደቂ ኣንስትዮ ማለት እዩ። ምናልባት ካብ ብዙሕ ውሑዳት ክህልዋ ይኽእላ እየን። ኣብ ፍቕራዊ ርክብ ሕቶን መልስን ቀጥታ ክኸውን ኣለዎ ኢለን ዝኣምና ማለት እዩ። ካብዚ ወጻኢ ግን ነዚ ሕጂ ንሪኦ ሰበብ ትበካ ተኾይና ከይትኣምና። እዚ ዝብሉ ምኽንያታት ንመጻኢ እውን ዓቕሊ ጌርካ ንነዊሕ ምስ ትጽበያ፣ ትጽቢትካ ከምቲ እተጸበኻዮ ከም ዘይከውን ርግጸኛ ኮይነ ይነግረካ። ንስኻ ንሓንቲ ቁሩብ ድሌት ዘለዋ ኣፍቃሪትካ ትኹን ወይ ድማ ናባኻ ክትቀርብ ትደሊ ጓል፣ እዚኦም ምኽንያታት ክትበካ ኣይትኽእልን እያ። ይኹን እምበር፣ ነዚኦም ምኽንያታት ትህበሉ ምኽንያት ካብ ጓል ናብ ጓል ይፈላለ እዩ። ምናልባት ግን ሓደ ሓደ ክንጠቅስ፣ ንጥቕሚ ትቐርበካ እንተኾይና ክኸውን ይኽእል። ቀጥታ መልሲ ዘይትህብ፣ ምናልባት እውን ክሳብ እቲ ትደልዮ ትበጽሕ ትኸውን። ብዙሕ ምኽንያታት ክህልዋ ይኽእል እዩ። እቲ ቀንዲ ናይዚ ጉዳይ ክተስተውዕለሉ ዘለካ ግን፣ ብናይ ሓሶት ተስፋ እንዳተጸበኻ ግዜኻ ንኸይተባኽን እዩ። በንጻሩ ድማ ሓጎስ ዝህበካ ግልጺ ዝኾነ መልሲ፣ ንዓኻ ዓወት ዘምጸልካ፣ ኣብ ቀጥታ ዝኾነ መልሲ ኣቓልቦ ጌርካ ዝሓሸ መንነት ክትሃንጽ ኢኻ። እንቋዕ ብደሓን ናብዚ ቻነል መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ኣነ ዝርእየካ ከም ሓወይ ከም መሓዛየ ዝብል ምኽንያት ከይትቕበሎ። ንእሽተይ ስምዒት ኣብ ልዕሌኻ ዘለዋ ጓል ቀጥታ ንፍቕራዊ ሕቶኻ ትቕበሎ እያ። ወይ ድማ ከምቲ ትብሎ ከም ሓዋ ከም መሓዛኣ ትርእየካ እንተኾይና፣ ቀልጢፋ ካባኻ ክትርሕቕ እያ ትፍትን። ኣወዳት፣ ሓደ ነገር ክትኣምንዎ ዘለኩም፣ ባዕልኹም ንሓንቲ ጓል ከም ሓፍትኹም ወይ መሓዛኹም እንተሪኢኹማ፣ እዚ ንሳ እውን ከምኡ ስምዒት ክህልዋ ይኽእል እዩ። ተዘይኮነ ግን፣ ፍቕራዊ ስምዒት ከም ዘለካ እንዳነገርካያ፣ ከም ተፍቅራ እንዳፈለጠት፣ ከም ሓወየ ዝርእየካ እንዳበለት፣ ካባኻ ዘይትርሕቕ እንተኾይና፣ ፈጺምካ ከይትኣምና። እዚ ብባህርያት ደቂ ኣንስትዮ፣ ሓደ ወዲ እንተፍቂርወን፣ ንሳተን ኣብ ልዕሊኡ ስምዒት ዝበሃል ተዘይብለን፣ ነቲ ነገር ክቕጽል ኣይደልዮን እየን። ቀልጢፈን ድማ ካባኻ ይርሕቃ። ተዘይኮነ ግን፣ ከም ሓወይ፣ ከም መሓዛየ ዝርእየካ፣ ምሳኻ ፍቕራዊ ርክብ ተጀሚረ፣ ክኸስረካ እየ ዝብሉ ምኽንያታት፣ ናይ ፍቕሪ ርክብ ሕውነት፣ ምሕዝነት ኣየጥፍእን እዩ። ክልተ ሰባት ናብ ፍቕራዊ ዝምድና ኣትዮም ማለት፣ ሕውነት፣ ምሕዝነት ሓሊፉ ቤተሰብ ኮይኖም፣ ቆልዑ ክወልዱ፣ እንዳዓበየ፣ እንዳመቀረ ዝኸይድ ፍቕሪ ደኣ ይሃንጹ እምበር፣ በቲ ንሳ ተቕርቦ ምስምስ ኣይፈርስን እዩ። ሓቀኛ ፍቕሪ እንተኾይኑ፣ ቀጥታ መልሲ ክትበካ እያ። ተዘይኮይኑ ግን፣ ንሓንቲ ዘፍቀርካያ ጓል ከም ሓፍትኻ፣ ከም መሓዛኻ ክትሪኣ ትኽእል ኢኻ። ግን እቲ ድሌት ናትካ ኣፍቃሪትካ ንኽትከውን እዩ። በዚ እዩ ድማ ከቢድ ክኾነካ ዝኽእል። ልብኻ እውን እንዳተጎድአ ክኸይድ እዩ። ንሓደ መዓልቲ እቲ ትደልዮ ኣፍቃሪ ምስ ሓዘት፣ ምናልባት ኣብቲ ዝደለኻዮ ግዜ ክትሪኣ ኣይኮንካንሲ፣ ቴሌፎን ደዊልካ ኸማን ከተልዕለካ ኣይትኽእልን እያ። የዒንትኻ ክትከፍት ፈትን። ንሳ ካባኻ ምርሓቕ ዋላ ትእበይ፣ ንስኻ ባዕልኻ ወሲንካ ካብ ልባ ክትወጽእ እዩ ዘለካ። ተዘይኮነ ግን፣ ነዚ ኩሉ ሰበብ እንዳቕረበት ኣብ ህይወትካ ንኽትጸንሕ ተፍቂድካላ፣ ካልእ ዕድልካ ትዓጽወልካ ስለ ዘላ፣ ምስ ካልኦት ኣዋልድ ከማን ከይትላለ ብዙሕ ዕድል ክሓልፈካ እዩ። ወይ ድማ እተን ብልቢ ዝፈትዋኻ ኣዋልድ፣ እሳ ምሳኻ ስለ ዘላ፣ ሲንግል ምዃንካ ከማን ኣይግምታን እየን። መወዳእትኡ ድማ ዘድልያ ምስ ረኸበት ገዲፋትካ ስለ ትኸይድ፣ ዲፕሬሽን ክሕዘካ፣ ናይ ጽምዋ መንፈስ ክኣትወካ ይኽእል እዩ። ስለዚ ወስን፣ ወይ ድማ ከም ትውስን ግበራ። ዝዓበየ ሓሶት ሓንቲ ጓል ትበካ ክትቅበሎ ዘይብልካ፣ ይፈትወኪ እየ፣ የፍቅረኪ እየ እንዳበልካ ንፍቕሪ ትሓታ ጓል፣ ከም ሓወይ ኢኻ፣ ከም መሓዛየ ዝርእየካ እንዳበለት ኣብ ህይወትካ ንነዊሕ እዋን ትጸንሕ ጓል ከይትኣምን። ካልኣይ፣ ካባኻ ዘይኮነ ናተይ ጸገም እዩ፣ ብዓይኒ ፍቕሪ ክርእየካ ኣይከኣልኩን ዝብል ሰበብ ክትበካ ትኽእል እያ። መብዛሕትኡ እዚ ናይ ሓንቲ ጓል ሰበብ ዝረአ ምስ ኣፍቃሪኣ ወይ ድማ ኣብ ሓዳር ዘላ ኮይና፣ ካብ ሓዳራ ምፍላይ ምስ ትደሊ መጀመርያ ትጥቀመሉ ቃል እዚ እዩ። ምኽንያቱ ንሳ ትጋገ ከም ዘላ ትፈልጥ እያ። በዚኣ ድማ ገዛእ ርእሳ ብሌም ትገብር። ናተይ ናይ ባዕለይ ጸገም እዩ፣ ካባኻ ኣይኮነን። ዝነበረኒ ስምዒት ኣብ ልዕሌኻ ጠፊኡ እዩ። ብነብሰየ ክነግረካ ኣይክእልንየ ዝብሉ ምኽንያታት እያ ትጥቀም። ግን ናተይ ጸገም እዩ ትብሎ ዘላ ሓቂ እዩ። ናታ ሽግር እዩ። ሓደ ሰብ ንሓደ ዘፍቅሮ ሰብ፣ ዝፈትዎ ሰብ ክሃሲ እንተደልዩ ቀጥታ ክዛረብ ኣይክእልን እዩ። እንታይ ደኣ ሰበብ እዩ ዘምጽእ ወይ ድማ ምኽንያታት ብምምጻእ እዩ ግዜኻ ዘጥፍአልካ። ከምዚ እንተጀሚራ ንስኻ እንታይ እየ ገይረ ኢልካ ዝበደልክዎ ንገርኒ እንዳበልካ ክትልምና ከተረድኣ ግዜ ከተጥፍእ የብልካን። ምናልባት ንስኻ ስለ ትፈትዋ እንታይ ጸገም ኣጋጢምዋ ኢልካ ብዛዕባኣ መሊስካ ክትጭነቕ ትኽእል ኢኻ። ብዛዕባኻ ዘይኮነ ብዛዕባኣ ትሓስብ ትህሉ ኢኻ። እቲ ሓቂ ግን ክነግረካ፣ እዚ እቲ ዝዓበየ መህደሚ ትጥቀመሉ ሰበብ እዩ። ምኽንያቱ ኣብ ልዕሌኻ ዝገበረቶ ዓቢ በደል ከም ዘሎ ትፈልጥ እያ። ምናልባት እውን ንሳ ትኸውን ደፋፊኣ ኣብ ፍቕሪ ዘእተወትካ። ሕጂ መውጽኢ መህደሚ ብዙሕ ምኽንያት ተምጽእ ዘላ። ሳልሳይ፣ ንራኸብ ዶ ምስ ትብላ ኩሉ ግዜ ግዜ ከም ዘይብላ ትነግረካ ጓል ኣብ ልዕሌኻ ወላ ሓደ ድሌት ከም ዘይብላ ትፈልጠሉ ዓቢ መንገዲ እዩ። ንዓኻ ክትረኽበካ፣ ምሳኻ ግዜ ከተሕልፍ ዘይትደሊ ጓል፣ እዚ ምልክት እዚ ኣብ ልዕሌኻ ወላ ሓንቲ ስምዒት ከም ዘይብላ ትነግረሉ ሓደ መንገዲ እዩ። ዋላ ፍቕሪ ምስ ጀመርኩም ክትሪኦ እንተጀሚርካ ኣብ ጸገም ኣለኻ ማለት እዩ። እስኻ ጥራይ ዘይኮንካ ማንም ሰብ ንዝፈትዎ ዘፍቅሮ ሰብ ክርኢ እዩ ዝደሊ። ክትርእየካ ክትረኽበካ ዘይትደሊ ጓል ተፍቅረኒ እያ ኢልካ ወይ ድማ ምሳይ ክትከውን ትደሊ እያ ኢልካ ክትኣምን ዘይከኣል እዩ። እዚ ብዙሕ ምኽንያታት ክተቕርበልካ ትኽእል እንድያ። ቤተሰብ ኣየፍቅዱለይን እዮም፣ ትምህርቲ፣ መጽናዕቲ፣ ስራሕ ዝኣመሰሉ ምኽንያታት ሓቅነት የብሎምን። ምኽንያቱ ነፍቅሮም ሰባት ክንረክብ እንተደሊና ዋላ ናይ ብሓቂ ግዜ ዘይብሉ ሰብ ይኹን ግዜ ይገብር እዩ። ስለዚ ዝኾነት ጓል ድሌት እንተለዋ ዝመጸ ይምጻእ ግድነት ትመጸካ እያ እምበር ኣይጥዕመንን እዩ ብዝብል ምኽንያት ኣይትኣቢን እያ። ሓቂ ንምዝራብ ገሊኤን ኣዋልድ ዝገበረት ተገበረት ዓቕሊ ጌርካ ኣሚንካያ ትጽበያ እንተኾይንካ ዋጋ ኣብ ዘይምሃብ ደረጃ ክትበጽሕ ትኽእል እያ። ንኣብነት ንራኸብ ዶ ኢልካያ ዋላ ድሕሪ ክንደይ ሓራይ ምጻእ ንራኸብ ኢላትካ ንስኻ ዓቢ ነገር ገዲፍካ ስራሕካ ክኸውን ይኽእል ኣገዳሲ ነገር ገዲፍካ ከይድካ እቲ ምርኻብ ኣብ 0 ሰዓት ክትስርዞ ትኽእል እያ። እንተ ደኣ ኣብቲ ሰዓት እቲ ንሳ ትግደሰሉ ሰብ እንተ ደኣ ቆጺርዋ ወይ ካባኻ ዝሓይሽ ነገር እንተ ረኺባ ዋጋ ኣይክትበካን እያ፣ ኣይጥዕመንን ኢላ ኣይትመጸካን እያ። ምኽንያቱ ብጌጋ ከም ትርደአካ ጌርካያ ኢኻ። ሓንሳብ ሰብ ከም ዘይብልካ የእሚንካያ ኢኻ። ተፍቅረካ፣ ተኽብረካ ጓል ክትረክብ ከም ዘይትኽእል ኣብ ትሕቲኣ ከም ዝኣተኻ እዩ ዝስምዓ። ስለዚ ተባራበር። ከምዚታት ዓይነት ምኽንያታት ተብዝሕ ኣፍቃሪት ወይ ንፍቕሪ ትሓታ ጓል ኣብ ህይወትካ እንተላ ሎሚ ትውስነሉ ግዜ እዩ። ዋጋኻ ፍለጥ። ንዓኣ ድማ ናይ ብሓቂ መን ምዃንካ ኣርእያ። ራብዓይ፣ ሓንቲ ጓል ኣባኻ ወላ ሓንቲ ስምዒት ተዘይብላ ኮይኑ ብቴሌፎን ትልእኾ ዓይነት ምስምስ እዩ። ንኣብነት ዝሰደድካለይ ቴክስት ኣይረኣኽዎን ወይ ድማ ኦንላይን ከላ እቲ ስኻ ትልእኸላ ቴክስት ዳረኣየቶ ሪኣክት ከይገበረት ስቕ ምባል። ቴሌፎነይ ኣይረኣኽዎን ወይ ድማ ቴሌፎና ምስኣ ከም ዘይነበረት ድርቕ ኢላ ምስ ትሕሱ እዚ ፈጺምካ ከይትኣምኖ። ከምዚታት ዓይነት ምኽንያታት ክትጠቅስ እንከላ ኣብ ፍቕሪ እንተለኻ ክኸብደካ ይኽእል እንድዩ፣ ግን ክትፈልጦ ዘለካ ንጌጋ ዝኾነት ጓል ኢኻ ፈቲኻ ዘለኻ። ፈጺማ ኣብ ልዕሌኻ ስምዒት ዝበሃል የብላን። ንሕና ኣዋልድ ንዝፈተናዮ ወዲ ኖንዶ ቴክስት ርኢና ስቕ ክንብል፣ ኣብ መንጎ ቴሌፎን ባትሪ እንተወዲኣ ኸማን ኣብ መንገዲ ዋላ ንሃሉ ኣብ ገለ ካፈ ኣቲና ባትሪ መሊእና ነቲ ቴክስት ኣንቢብና ክንምልስ ኢና ንህወኽ። ስለዚ እዚ ተርእየካ ዘላ ምልክት ብግልጺ ከም ዘይትፈትወካን ከም ዘይትግደሰልካን ኣሚንካ ተቐበል። ኣብ ቅድሜኻ ዘለዋ መዓት ዝሓሻ ኣዋልድ ኣለዋ። ሓንቲ ካብአን ግድን እያ ናትካ ክትከውን። ኣብ ዘይትግደሰልካ ጓል ግዜኻ ጉልበትካ ኣይተጥፍእ። ሓምሻይ፣ ብጣዕሚ ዘስሕቕ ተቕርቦ ምስምስ ንፍቕራዊ ርክብ ድልውቲ ኣይኮንኩን ዝብል እዩ። እዚ ካብቲ ዘስሕቕ ኣዋልድ ዘቕርብኦ ምኽንያት ዘይመድለይኤን ዝገልጽ እዩ። ዝኾነት ትኹን ጓል ኣብ ልዕሌኻ ተገዳስነት ከም ዘለዋ ቀሪብካ ተፈሊጥካያ ደስ ስለ ዝበለትካ ኣብ ምልምማድ ምስ በጻሕኩም ናይ ፍቕራዊ ሕቶ ምስ ተቕርበላ ኖ ድልውቲ ኣይኮንኩን ኣነስ ፍቕራዊ ርክብ ክጅምር እንተኢላትካ እዚ ብተዘዋዋሪ መልሳ ንዓኻ ዝኸውን ፍቕራዊ ስምዒት የብለይን እያ ትብለካ ዘላ። ምሳኻ ናብ ፍቕራዊ ዝምድና ምእታው ዘኽእለኒ ውሽጣዊ ስምዒት የብለይን፣ ኣብ ልበይ የለኻን ማለት እዩ። ነዚ ፈቲኻ ጸሊእካ ተቐበሎ። ዝገደደ ጌጋ ከይትገብር። ክሳብ ድልውቲ ትኾኒ ክጽበየኪ እየ ከይትብል። ምኽንያቱ እቲ ናትካ ፍቕራዊ ስምዒት እንዳወሰኸ ክኸይድ ከሎ፣ እቲ ናታ ዝነበረ ንእሽቶ ስምዒት ድማ ጠፊኡ ኣሎ። ናብ ክትረኽበካን ክትርእየካን ዘይትደልየሉ ደረጃ እውን ክበጽሕ እዩ። ሃንደበት ንስኻ እንዳተጸበኻያ ኣብ ዘይተጸበኻያ ግዜ ኣፍቃሪ ሒዛ ክትምርዖ ክትረኽባ ኢኻ። ስለዚ ብኣግኡ ህይወትካ ግበር። ሓደ ሰብ ኣባኻ ፍቕራዊ ስምዒት የብለይን ክብለካ ከሎ፣ ከም ቀሊል ዘጋጥም ነገር ጌርካ ክትቅበሎ ኣለካ። ነቲ ኣብ ቅድሜኻ ዘሎ ዕድላት ድማ ተጠቀመሉ፣ ግዜኻ ኣይተጥፍእ። ነዚ ሓሳብ ዘምጻኽዎ እንተ ፈቲኹሞ፣ ሼር፣ ላይክ ብምግባር ሳፖርት ግበሩኒ። ሕቶ ወይ ርእይቶ እንተለኩም ድማ ኣብ ታሕቲ ጸሓፉለይ፣ ክርእየ ክምልሰልኩም እየ።